2013 ኣብ ኣስመራ ህንጻ ሃገር ዝተኸፍተ ኣኼባ ካቢነ ሚኒስተራት ኤርትራ ሎሚ እውን ቀጺሉ ውዒሉ። ጸብጻቡ ይስዕብ። ካቢነ ሚኒስተራት ኤርትራ ኣብ ናይ 1 ጥቅምቲ ርክቡ ኣብ ቀዳማይ ዛዕባ ሰሪዑ ዝተመያየጠሉ ጉዳይ ብፕረዚደንት ኢሳያስ ኣፈወርቂ ዝቐረበ ንቁጠባውን ማሕበራውን ዕብየት ኣብ 2014 ክትግበር ዝተወጠነ ሃገራዊ መደባት ልምዓት ዘነጽር ወረቐት ስራሕ እዩ። ብድሕሪ እዚ ኣብ ጽላታዊ ፕሮግራማት ብምስጋር ኣብ መደባት ስራሕ ሕርሻ፣ ሃብቲ ዓሳ፣ ህንጻ፣ ንግድን ኢንዱስትርን፣ መጓዓዝያን መራኸቢታትን ዘትዩ። ኣብ ናይ 2 ጥቅምቲ ርክቡ ድማ ካቢነ ፈለማ ንጉዳያት መሬት፣ ማይን ከባብን ተመልኪቱ። በዚ መሰረት ሰለስተ ርብዒ ዓመታዊ ገስጋስ ስራሕ ናይቲ ጽላት ድሕሪ ምግምጋም ኣብ ትግባረ ኣዋጅ መሬት፣ ምክፍፋል መሬት ብመዓላ፣ ፕሮጀክት ምክልኻል ፍግረ መሬትን ምህብታም ትሕተ ባይታዊ ማይን፣ ምክልኻል ብርሰት ከባቢ፣ ምምዕባል ስርዓተ ምሕደራ ሕዛእቲ፣ ምርግጋጽ ቀረብ ማይ ዓድታት፣ ምዝገባ ዘይንቀሳቐስ ንብረት፣ ምቁጽጻር መዓላን ምርሒትን መሬት፣ ምእራም ዘይሕጋዊ ተግባራት ኣብ መሸጣ፣ መሰልን ፍቓድን መሬት ኣመልኪቱ ኣብ ዝተኣመመ ምጻእ ውጥናት ስራሕ ዘትዩ። ካቢነ ሚኒስትራት ኣብ መደባት ሃገራዊ ልምዓት ዝያዳ ኣተኩሮ ገይሩ ብስፍሓት ዝተመያየጠሉ መትከል ስምምዓት ኣህጉራዊ ምትሕግጋዝን ምስ መሻርኽቲ ክፍጠር ዝግብኦ ናይ ሓባር መረዳእታን እዩ። በዚ መሰረት ዋንነት መደባት ልምዓት ብቐንዱ ናይ መንግስቲ ኮይኑ ኣህጉራዊ ምትሕግጋዝ ኣብ ውሽጢ ጥሙር ውጥን ሃገራዊ ልምዓት ተሓቒፉ ክኸይድ ከም ዝግባእ ደጊሙ ብምንጻር ነዚ መስመር እዚ ብምኽታል ምስ መሻርኽቲ ልምዓት ናይ ምትሕግጋዝ መደባት ንምስፋሕ ጻዕርታት ክሕይል ተረዳዲኡ። ኣብ ጽላት ጥዕና ካቢነ ሚኒስተራት ኤርትራ ስርዓተ ሓበሬታ ትካላት ጥዕና ንምምዕባልን ንምውሃድን ኣብ ኩሉ ከባቢታት ትሕተ ቅርጽን መሳለጥያን ጥዕና ንምብጻሕ ዝወሃብ ኣገልግሎት ብዓይነቱ ክብ ንምባል፣ መመርመርን መፈወስን ቴክኖሎጂን ንምምዕባል፣ ኣጥቃዕነት ተላባዕቲ ሕማማት ንምንካይን ንምቁጽጻርን፣ ክንክን ኣደን ህጻንን ንምስፋሕ፣ ክኢላዊ ዓቕሚ ሰብ ንምምልማል፣ ኣብ ዝሓለፈ 9 ኣዋርሕ ዝተኻየደ ስራሕትን ገስጋሱን ድሕሪ ምግምጋም፣ ነዚ መደባት እዚ ንምጥንኻር ን2014 ኣብ ዝተኣመመ መጻኢ መደባት ስራሕ ተመያይጡ። ብተመሳሳሊ ካቢነ ሚኒስተራት ኣገልግሎት ትምህርቲ ኣብ ኩሉ ከባቢታት ሃገር ንምብጻሕን ብዓይነቱን ኣፍራይነቱን ንምምዕባልን ክትግበር ዝጸንሐ ዝተፈላለየ መደባት ገስጋሱ ብምግምጋም፣ ን2014 ኣብ ምህናጽ፣ ምስፋሕን ምሕዳስን ትካላት ትምህርትን ዝተፈላለየ ማእከላትን፣ ምትካልን ምቁጽጻር ንጥፈታት ትምህርቲ፣ ምዕጣቕ ደገፍቲ መሳለጥያታት ትምህርትን ምትእትታው ዘመናዊ ቴክኖሎጂ ሓበሬታ ንኣብያተ ትምህርትን፣ ምምዕባል ካሪክለም፣ ምድላውን ምሕታምን መምሃሪ መጻሕፍቲ፣ ምስልጣን መማህራንን ካልኦት ሞያውያን ናይቲ ጽላትን ብዝምልከት ዝተኣመመ ዓመታዊ መደብ ስራሕ ብምርኣይ ኣስፊሑ ተዘራሪቡ። ንዕዮን ሰብኣዊ ድሕነትን ኣብ ዝምልከት ኣርእስቲ ካቢነ ሚኒስተራት ንጽጉማት ኣባላት ሕብረተሰብን ግዳያት ዝኽትምናን ዝግበር ቀጥታዊ ሓገዝ፣ ጽጉማት ነፍሶም ክኽእሉ ዝወሃብ ሞያዊ ስልጠናታት፣ ንተኣለይቲ ስንኩላንን ስድራ ስዉኣትን ዝወሃብ ደገፍ፣ ኣበርክቶኡን ውጽኢቱን ድሕሪ ምግምጋም፣ ኣብ ትካላት ዝተኻየደ ቁጽጽር ስራሕ፣ ዕዮን ደለይቲ ዕዮን ንምርኻብ ዝተሰላሰለ ስርሓት፣ ከምኡውን ሕጋጋት ምምሕያሽን ማሕበራዊ ኩነታት ስድራ ቤታት ምፍላጥን ዝዕላማኦም ዝተፈላለዩ መጽናዕትታት ብዝምልከት ዝቐረበ ጸብጻብ ብምምልካት፣ ነዚ ዕማማት እዝን ካልእን ንምሕያል ዝተኣመመ መጻኢ ውጥን ስራሕ ናይቲ ጽላት ብስፍሓት ተመያይጡሉ። ኣብ መዛዘሚ ናይቲ ኣኼባ፣ ፕረዚደንት ኢሳያስ ኣፈወርቂ ናይ ኩለን ጽላታት ንድፊ ዓመታዊ ውጥን ኣብቲ ኣኼባ ዝቐረበ መህብተሚ ሓሳባት ተወሲኽዎ፣ ባጀቱ ዝያዳ ተነጺሩ፣ ጥምረቱ ብዘረጋግጽ መንገዲ ናይ መወዳእታ መልክዑ ሒዙ፣ መወከሲ ሰነድ ክዳለወሉ መምርሒ ድሕሪ ምሃብ፣ ንክልተ መዓልታት ዝተጋብአ ኣኼባ ካቢነ ሚኒስተራት ኤርትራ ተዛዚሙ። መበል 21 ክፍለ ዘመን ኣብ ልዕልናን ክብረትን ኣህጉራዊ ሕግን ፍትሕን ዝምስረት ዝተሓደሰ ውድብ ሕቡራት ሃገራት ከም ዘድልዮ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣብ መበል 68 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ ገሊጹ። ጸብጻብ ተዳልዩ ኣሎ፣ ተስፋልደት መብራህቱ ከቕርበልና እዩ። መበል 21 ክፍለ ዘመን ወጻኢ ካብ ዝኾነ ክልተኣዊ ወይ እንኳዊ ዓለማዊ ስርዓት ኣብ ልዕልናን ክብረትን ኣህጉራዊ ሕግን ፍትሕን ዝምስረት ዝተሓደሰ ውድብ ሕቡራት ሃገራት ከም ዘድልዮ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ገሊጹ። ብ30 መስከረም ኣብ መበል 68 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ ሚኒስተር ዑስማን፣ ህዝቢ ኤርትራ ኣብዚ ባይቶ እዚ ኣቤቱታኡ ከስምዕ ካብ ዝጅምር ናይ ክልተ ወለዶታት መዋእል ከም ዝሓለፈ፣ ኣብ ኩሎም ኣጋጣሚታት ድማ እቲ ባይቶ ንድምጹን ጻውዒቱን ከም ዘይሰምዕ ደብሪ እኳ እንተራጸሞ፣ ብዘይ ልዕልና ሕግን ፍትሕን ዝሰርዕ ባይቶ መሰልን ምክብባርን ረብሓታትን ህዝብታት ክሕሉ ስለ ዘይክእል፣ ሕርያ ህዝቢ ኤርትራ ከም ኩሎም ህዝብታት ንህዳሰ ውድብ ሕቡራት ሃገራት ብዘይምሕላል ምቅላስ ኮይኑ ምጽንሑን ምህላውን ኣነጺሩ። ኣብ ልዕሊ ህዝብን ሃገርን ኤርትራ ዝተፈጸሙ በደላት ንበይኑ ምቕራብ ጥዑይን ዝሰርሕን ሕቡራት ሃገራት ከም ዘሎ ስለ ዘምስል፣ ፍሉይነት እቲ ጉዳያት ከም ሳዕቤን ድኻማት ናይቲ ውድብ ኣብ ውሽጢ እቲ ዝገፍሐ ዓለማዊ ጸገም ክረአ ከም ዝግባእ ዘመልከተ ሚኒስተር ዑስማን፣ ውድብ ሕቡራት ሃገራት ኣብ ምኽታም ዝሑል ኲናት ኣብ 1991 ተሓዲሱ ነይሩ እንተዝኸውን፣ ኣብዚ ዝሓለፈ ልዕሊ 20 ዓመታት ዝተራእየ ናይ እንኮ ዋልታዊ ዓለማዊ ስርዓት ዕንደራን ዕንወትን ምተወገደ ነይሩ ድሕሪ ምባል፣ ህዝቢ ኤርትራ ንኣስታት 40 ዓመታት ብውድድር ዓብለልቲ ልዕሊ ሓያላን ዝምእዘዝ ዓለማዊ ስርዓትን በዳልነቱን ንዘሕለፎ ስቓይን መከራን ብምጥቃስ፣ እዚ ታሪኻዊ ሓቂ እዚ ምስ ካልኦት ተመሳሰልቲ ኣብነታት ተደሚሩ ንኣድላይነት ኣድማዒ ውድብ ሕቡራት ሃገራት ኣኽሪሩ ዘረጋግጽ ህያው ኣብነት ከም ዝኾነ ኣስሚሩሉ። ኣብዚ ዝሓለፈ 20 ዓመታት ኣብ ልዕሊ ህዝቢ ኤርትራን ካልኦት ህዝብታትን ዝተፈጸመን ዝቕጽል ዘሎን በደል ሰኣን ገታኢ ውድብ ሕቡራት ሃገራት ምዃኑ ዘከራኽር ኣይኮነን ዝበለ ሚኒስተር ዑስማን ኣብ መወዳእታ፣ መበል 68 መጋባእያ ሓፈሻዊ ባይቶ ኣብ ቅድሚ ህዝብታት ዓለም ሕጋውን ሕልናውን ታሪኻዊ ሓላፍነትን ግዴታን ስለ ዘለዎ፣ ንመሰረታዊ ህዳሰ ውድብ ሕቡራት ሃገራት ምስ ሕጋውን ፖለቲካውን ሕልናውን ግዴታኡ ዝዳረጉ ግብራውያንን እዋናውያንን ውሳኔታት ከሕልፍ ጸዊዑ። ዝኸበርኩም ተኸታተልቲ፣ ምሉእ ትሕዝቶ መደረ ሚኒስተር ዑስማን ሳልሕ ድሕሪ ዜና ክቐርብ እዩ። ትማሊ ባሕቲ መስከረም ኣብ ሆቴል ኣስመራ ፓላስ ዝተኸፍተ ራብዓይ ዋዕላ ዕደና ዝተፈላለየ መጽናዕታዊ ወረቓቕቲ ብምቕራብ ሎሚ ቀጺሉ ውዒሉ። ካብቲ ዋዕላ ኣብ ኤርትራ ብዛዕባ ዘሎ ጸጋታት ስነ መሬትን መስርሕ ዕደናን ሰፊሕ መረዳእታ ክረኽቡ ከም ዝኸኣሉ እዮም ተሳተፍቲ ዝገልጹ። ሄኖክ ፍረ ሚካኤል ጸብጻብ ኣለዎ። ዘሎ ዕቑር ጸጋታት ማዕድን ብሓፈሻ፣ ኣብ ኤርትራ ዘሎ ጸጋታት ስነ መሬትን መስርሕ ዕደናን ድማ ብፍላይ፣ ሰፊሕን ዝርዝራውን መረዳእታ ከም ዝረኸቡ ተሳተፍቲ ራብዓይ ዋዕላ ዕደና ገሊጾም። እቶም ወከልቲ ዝተፈላለያ ኩባንያታት ዕደና፣ እቲ ዋዕላ ብኣወዳድብኡ ፍሉይ፣ ዝተላዕሉ ዛዕባታት እውን ብዕምቆት ክዝተየሎም ብምኽኣሉ፣ ተሳተፍቲ ስነ መሬታዊ ኣቃውማ ኤርትራ ሓቒፋቶ ዘላ ጸጋታት ማዕድን፣ ከምኡ እውን ኣብ ኤርትራ ዘሎ ሰላምን ጸጥታን ክፈልጡ ከም ዝሓገዞም ጠቒሶም፣ ኤርትራ ንኢንዱስትሪ ዕደና ምችእትን ሰሓቢትን ምዃና ኣረዲኦም። ዳይረክተር ኩባንያ ዕደና ሰሃር ሚስተር ኣልሳድር ስሚዝን ወኪል ኩባንያ ሳቲቭ ካፒታል ሚስተር ቪክቶር ህን ንኤሪና ኣብ ዝሃብዎ ሓበሬታ፣ ኤርትራ ኣብ ኢንዱስትሪ ዕደና ብእተካይዶ ዘላ ስራሕ ኣብ ዞባ ዓረብ ኑብያን ሽል ብፍሉይ ክትግለጽ ከም ዘኽኣላ ብምግላጽ፣ እዚ ዓወት እዚ ኣብ ርእሲ እቲ ዘለዋ ጸጋታት ስነ መሬት መንግስቲ ነቲ ጽላት ንምዕባይ ንዘካይዶ ጻዕሪ ዘንጸባርቕ እዩ ኢሎም። Generally, well, it's been a great success. እዚ ዓቢ ዓወት እዩ። ወከልቲ ዝተፈላለያ ኩባንያታት ዕደና ኣብ ዝተሳተፍዎ፣ ብዛዕባ ስነ መሬታዊ ኣቃውማ ዞባ ዓረብ ኑብያን ሺልድ፣ ኣብቲ ዞባ ዘሎ ዕድላትን ክግበር ዝግባእ ኣገባብ ኣተዓዳድናን ዝምልከት ዝርዝራዊ መብርሂ ቀሪቡ ኣሎ። እዚ ኸኣ ንጽላት ኢንዱስትሪ ዕደና ዓቢ ረቋሒ እዩ። ብርግጽ፣ ኤርትራ ኣብዚ ጽላት እዚ ፍሉይ ቦታ እዩ ዘለዋ። Also, Eritrea's government that they have fostered effectively the most vibrant, successful industry in the region. ኣካያዲ ስራሕ ኩባንያ ዕደና ከቲና ሚስተር ዲሜትሪ ሽትሬስን ኣባል ትካል ወሃቢ ኣገልግሎት ቶታል ሚስተር ኦንዋርድ ቱበላን ድማ፣ እቲ ዋዕላ ክፉት፣ ከምኡውን ኩሎም ኣብ ጽላት ዕደና ዝነጥፉ ኣካላት ኣብ ሓደ መኣዲ ተራኺቦም ብዛዕባ ተመክሮታቶም፣ ሕጽረታቶምን ብልጫታቶምን ኢሂን ምሂን ንኽበሃሃሉ ዕድል ዝኸፈተ ብምዃኑ ፍሉይነት ከም ዘለዎ ሓቢሮም። Especially in the mining business, it's complicated. ዕደና ዝተሓላለኸ ኢንዱስትሪ እዩ። እትውንኖ መጠን ማዕድናዊ ጸጋታትን ስነ መሬታዊ ኣቃውማን ከም ዓቢ ረቋሒ እንተወሲድናዮ፣ ፖለቲካውን ቁጠባውን ኩነታት ናይ ሓንቲ ሃገር እውን ተመሳሳሊ ኣገዳስነት እዩ ዘለዎ። ኤርትራ ነዚኣቶም እትውንን ብምዃና ማእከል ስሕበት ዕደና ክትከውን ዘሎ ዕድል ኣዝዩ ሰፊሕ እዩ። Not everyone in the world knows that Eritrea has that potential. It's always a nice opportunity to get investors, people involved in mining. እዚ ዋዕላ እዚ ነቶም ኣብ ዕደና ዝነጥፉ ኣካላት ፍሉይ ኣጋጣሚ እዩ። እቲ ምንታይ ተመክሮታት ንምልውዋጥ፣ ተኽእሎታት ንምልላይ፣ ብቑዕ ኣገልግሎታት ንምርካብን ካልእን ዘኽእል፣ ከምኡ እውን ዓቕሚ ኩባንያታት ዕደና ዘወዳድር እዩ። ድምር ውጽኢት ናይዚ ድማ ንሓንቲ ሃገር ኣብ ኢንዱስትሪ ዕደና ተወዳዳሪ ብቕዓት ክትውንን ዘኽእላ። ብሓፈሻ ኤርትራ ኣብዚ መስመር እያ ዘላ። Should be worked on and improved to ensure that you actually get the best out of the minerals that you have. ንሳቶም ኣስዒቦም፣ ጽላት ዕደና ሓያል ውድድር ዝካየደሉ ኢንዱስትሪ ምዃኑ ብምምልካት፣ ኤርትራ ብዘለዋ ስነ መሬታዊ ጸጋታትን ንዕደና ዘተባብዕ ፖሊስን ምችእትን ተባሃጊትን እናኾነት ትመጽእ ከም ዘላ ብምጥቃስ፣ ኣብዚ ዋዕላ እዚ ዝቐረቡ ነጥብታትን ዝፈሰሱ ሓሳባትን ንቐጻልነት ዕደና ኣብ ኤርትራ ተደራቢ ሓይሊ ክኾኑ ዘለዎም ጽኑዕ እምነት ገሊጾም። ዳግመ ምምስራሕ ኣብ ኣገልግሎት ዝወዓለ ማይ ኣብ ምቁጣብ ሃልኪ ማይ ኣገዳሲ ተራ ከም ዘለዎ ወነንቲ ትካላት ምሕጻብ መካይን ኣዘኻኺሮም። ኣቶ ሙልጌታ ኪዳነን ኣቶ ተስፋ ገርጊሽ ተኽለን ነዚ ጉዳይ ኣመልኪቶም ኣብ ዝሃብዎ ሓበሬታ፣ ኣብ ትካላት ምሕጻብ መካይን ዝሃልኽ ማይ ኣዝዩ ብዙሕ ምዃኑ ብምጥቃስ፣ ዝተጠቐምካሉ ማይ ኣዋህሊልካ ዳግማይ ምምስራሕ ኣገዳስነቱ ብቐሊል ከም ዘይጥመት ገሊጾም። ዝተጠቐምካሉ ማይ ብሑጻን ጆያን ተጻርዩ ዳግም ኣብ ኣገልግሎት ክውዕል ከም ዝኽእል ዝጠቐሰ ኣቶ ሙልጌታ ኪዳነ፣ ምስቲ ውሕሉል ኣጠቓቕማ ማይ ንምዝውታር ዝወሃብ ዘሎ ሓበሬታ፣ ትካላት ምሕጻብ መካይን ነዚ ኣገባብ እዚ ብምጥቃም ኣብ ምቑጣብ ማይ ተረአን ከዕዝዛ ኣዘኻኺሩ። ካብ ተገልገልቲ ኣቶ በረኸት ኣርኣያ፣ ኣቶ ተስፋይ ግርማይን ኣቶ ዮሴፍ ተኽለን ብጊደኦም፣ መሰረት ምዕቃብን ምቑጣብን ማይ ገዛኻ ምዃኑ ብምምልካት፣ ንዝተጠቐምናሉ ረሳሕ ማይ ኣብ ሓደ መጠራቐሚ ብምውህላል ንዓይኒ ምድሪ ይኹን ንምስታይ ኣትክልቲ ከም ዘገልግል ምግባር ኣገዳሲ ስለ ዝኾነ፣ ወነንቲ ትካላት ምሕጻብ መካይን ዳግመ ምምስራሕ ከዘውትራ ኣዘኻኺሮም። ብውሕሉል ኣጠቓቕማና ቀረብ ዝስተ ማይና ነውሕስ ዝበሉ ወናኒ ዩኒካፈ ኣቶ ኣሕመድ ሓምድን ኣካያዲ ስራሕ ቤት ቁርሲ ታም ኦይል ኣቶ ኣኽሊሉ ኣፈወርቅን ድማ፣ ትካል ምሕጻብ መካይንን ካልኦት ብብዝሒ ማይ ዝጥቀማ ትካላትን ዘህልቖኦ ማይ ጠገለ ስለ ዘይብሉ ዋናታት ጥንቃቐ ክገብሩ ተላብዮም።